ናይሎሚ መጽናዕት መጽሐፍ ቅዱስ ካብ ሮማንስ ወይ ድማ ሮሜ ምዕራፍ 8 ካብ 26 ክሳብ 39 ዘሎ እዩ 26 27 ዘሎ ሓሳብ ከንብብ እሞ ካብኡ ብምብጋስ ናብቲ ዝቕጽል ሓሳባት ክኸይደ ማለት እዩ ከምዚ ይብል መንፈስ ድማ ከምኡ ንድኻምና ይድግፎ እዩ ከመይ ጌርና ክንጽልይ ከም ዝግባአና ይንፈልጥን ኢና ስለዚ እቲ መንፈስ ባዕሉ እዩ ብዘይንገር እህታ ዝልምነና እቲ ልብ ዝምርምር ንሱ ምእንትቶም ቅዱሳን ከም ፍቃድ አምላክ ገይሩ ይልምን እሞ ነቲ ሓሳብ መንፈስ እንታይ ምዃኑ ይፈልጦ እዩ ይብለና ሃሌሉያ እዚ ክፍሊ እዚ ካብ ናይ ዝሓለፈ ሰሙን መጽናዕትና ዝቕጽል ዘሎ ክፍሊ እዩ ዝሓለፈ ሰሙን ካብ ቁጥሪ 12 ክሳብ 25 ርኢና ነርና ሎሚ ድማ መቐጸልታ ናቱ ካብ ቁጥሪ 26 ክሳብ መወዳእታ ክንርኢና ሎሚ ንመጽናዕትና መታን ክትዕመና ቁሩብ ምልሲልና ካብ ቁጥሪ 24 ክንጅምር ኢና አሜን ቁጥሪ 24 25 እንታይ ይብል ነቲ ዝሪኦስ ተስፋ ዝገብሮኸ መን ኣሎ ብተስፋ ኢና ዲሂና ዘሎና እሞ ነቲ ዝርኤስ ተስፋ ምግባሩ እዚ ተስፋ አይኮነን ነቲ ዘይንሪኦ ተስፋ እንተገበርና ግና ብትዕግስቲ ንጽበየና ይብለና ኣብዚ እቲ ዲሂና ኢና ዝብል ቃል ብዛዕባ ሰለስተ መስርሕ ምድሓን ወይ ድማ ድሕነት ይዝዛረብ እቲ ቀዳማይ ናይ ድሕነት መስርሕ ብዛዕባ ሕሉፍ ወይ ድማ ፓስት ዝብሎ ዝገልጽ እዩ ዲሂና ኢና ዝብሎ ማለት እዩ እቲ ካልኣይ ድሕነት መስርሕ ናይ ድሕነት መስርሕ ድማ ብዛዕባ ሕጂ ወይ ድማ ፕሬዘንት ዝገልጽ እዩ ብሓጺሩ ድሕሪ ብኢየሱስ ምድሓና ብዛዕባ ዘሎ ህይወትና ዝገልጽ እዩ እቲ ሳልሳይ መስርሕ ድማ ብዛዕባ መጻኢ ድሕነትና ዝገልጽ እዩ እቲ ዲሂና ዝብል ቃል ነዚ ሰለስተ ነገራት ዘጣመረ ነገር እዩ ዲሂና ኦሬዲ ብክርስቶስ ምስአመና ዲሂና ኣለና እንደገና ድማ ዲሂና ዝብል ቃል ድሕሪ ምድሓን ዘሎ ህይወትና ሕጂ ኣብዛ ምድሪ ከም ዝደሓነ ሰብ ንነብሮ ህይወት ዝገልጽ እዩ እንደገና ዝዲሂና ዝብል ቃል ብዛዕባ ሙሉእ ድሕነትና ኢየሱስ ክርስቶስ ዳግም ምስ መጸ ዝፍጸም ድሕነትና ዝዛረብ እዩ ማለት እዩ ኢየሱስ ጎይታ አሜን ብዛዕባ ሕሉፍ ክንብል ኮለና እንታይና ንብል ዘሎና እቶም ብጎይታ ኢየሱስ ክርስቶስ ዝኣመና ሰባት ካብቲ ብኢየሱስ ዝኣመናላ ካልኢት ጀሚሩ ኣብ ቅድሚ እግዚአብሔር አምላኽና ዝደሓና ወይ ድማ ድሑናት ዝጸደቕና ጽዱቃት ሰባት ኢና እግዚአብሔር ይመስገን አሜን እዚ ማለት እንታይ ማለት እዩ ናይ ኃጢአት መቕጻዕት ካብ ናይ ኃጢአት መቕጻዕቲ ሓራ ኢና ማለት እዩ በሓጺሩ በእንግሊዘኛ justification ዝብሎ ማለት እዩ ከምታ ኣብ ኤፌሶን 2 ካብ 8 ክሳብ 9 ዘሎ ቃል ዝነግረና ብኢየሱስ ብምእማንና ጸጋ እግዚአብሔር ካብ ናይ ኃጢአት ሞት ሓራ ገይሩና ኣሎ ማለት ኢየሱስ ጎይታ አሜን እንታይ ኢሉ ኣብ ኤፌሶን 2 ካብ 8 ክሳብ 9 ሓደ እኳ ከይመካሕሲ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም እዚ ኻብ ውህበት አምላኽ እምበር ካባኹም ኣይኮነን ይብል ብዛዕባ ሕጂ ክንዛረብ ኮለና ድማ ብዛዕባ ሕጂ ዲሂና ዝብል ሕጂ ብዛዕባ now present time ክንዛረብ ኮለና ድማ እንታይና ንብል ዘሎና እወ ከምቲ ኣብ ላዕሊ ዝበልናዮ ካብቲ ብኢየሱስ ክርስቶስ ዝኣመናሉ ሰዓት ጀሚሩ ጸዲቕና ኢና ዲሂና ኢና እዚ ማለት ግና ናይ ምድሓና መስርሕ ተወዲኡ ማለት ኣይኮነን እንታይ ማለት እዩ ኣብቲ ሕሉፍ ክንዛረብ ኮለና ብዛዕባቲ ኢየሱስ ዝገበሮን ብዛዕባቲ ከም ውጽኢቱ ድማ ንዓና ዝኾነልና ነገር ኢና ንዛረብ ኣለኹም ዶም ሳይዚ ብጣዕሚ ኣገዳሲ ነገር እዩ ብዛዕባ ሕጂ ክንዛረብ ኮለና ግና ብዛዕባቲ ብኢየሱስ ዝኾነልና ዘይኮነስ ብዛዕባቲ ድሕሪ ድሕነትና ዘሎ ህይወት ኢና ንዛረብ ዘለና ማለት ብዛዕባቲ ድሕሪ ድሕነትና ዘሎ መስርሕ ብዛዕባ ናይ ምቕዳስ ሳንቲፊኬሽን መስርሕ ማለት እዩ ሰብ ምስ ደሓነ እቲ መንፈሱ ምስ ተወልደ ብድሕሪኡ ብብዙሕ ፕሮሰስ ይዝሓልፍ justify ኮይኑሎ ብድሕሪኡ ሳንቲፊኬሽን ዝበሃላሎ ብድሕሪ ድማ ግሎሪፊኬሽን ማለት ኢየሱስ ጎይታ አሜን
ስለምንታይ ናቶም ብጎይታ ኢየሱስ ዝደሓና ሰባት ብጎይታ ዝደሓና ሰባት ክነስና ከምቲ እግዚአብሔር ዝደለየና ኮይና ዘይንርከብ እንድሕር ኢልና ስለምንታይ ኢና ንኣምላኽ ንብድል እንድሕር ኢልና እቲ መልሲ ገና ተሰሪሕና ስለዘይተወዳእና ማለት ኣብ መስርሕ ስለዘለና እዩ አሜን ተሰሪሕና ዝተወዳእና ሰባት ኣይኮነን ክርስቲያን ማለት ተሰሪሑ ዝተወዳእ ማለት ኣይኮነን ኣብ ምስራሕ ዘሎ ኣብ ፕሮሰስ ዘሎ እዩ እግዚአብሔር ስሙ ይባረክ ኣብዚ መስርሕ ካብና ሓይጣት ሓይሊ ሓራ ንወጻሉ መስርሕ እዩ ነዚ መስርሕ ሮሜ ምዕራፍ 6 ጽቡቅ ገይሩ ይገልጸልና ይክብርን ሽሙ ይኮን አሜን ብዛዕባ መጻኢ ክንዛረብ ኮለና ድማ ከምቲ እቲ መጻኢ ዝብል ቃል ዝሕብረና ብዛዕባቲ ኣብ መጻኢ ዝኸውን ወይ ዝፍጸም ነገር ኢና ኣብዚ መስርሕ ንዛረብ እዚ መስርሕ ነቲ ቀዳማይ መስርሕን ካልኣይ መስርሕን ምስ ሓለፍናዮ እናዓትዎ መስርሕ እዩ እግዚአብሔር ስሙ ብሩኽ ይሁን እዚ መስርሕ ኣብ ሮሜ 8:23 ተገሊጹ ለሐዋርያ ጳውሎስ እንታይ ኢሉ ምድሓን ስጋና ኢልዎ ዘሎ ማለት እዩ በእንግሊዘኛ redemption ዝብሎ ማለት እዩ ንሱ ጥራይ ከኣ ኣይኮነን ንሕና ብኹርነት መንፈስ ዘሎና ውን መሰል ውልድነት ማለት ምድሓን ስጋና እናተጸበና ብውሽጥና ነስቀርቁር ኣለና ይብለና ማለት already ኮ ዝደሓነ ሰብ ይሐዋርያ ጳውሎስ ኣብዚ ዝደሓነ ሰብ ይዛረብ ዘሎ ብዚ ስለዚህ ኢየሱስ ከመለስ ኮሎ ዝፍጸም መስርሕ ማለት እዩ እቲ ቀዳማይ መስርሕ ካብ መቕጻዕቲ ሓጢያት ሓራ ዝኾናሉ መስርሕ እዩ እቲ ካልኣይ ድማ ካብ ሓይሊ ሓይጣት ሓራ እንኾነሉ መስርሕ እዩ እቲ ሳልሳይ ድማ ሓጢያት ንሓዋሩ ካብ ሓጢያት ንሓዋሩ እንፈላለየሉ መስርሕ እዩ ክብሪ ንጎይታ ይኹን አሜን ግሎሪፋይ እንኾነሉ ናብቲ ግሎሪፊኬሽን ንኣትወሉ ናብቲ ክብሪ ንኣትወሉ ማለት ኢየሱስ ጎይታ ሃሌሉያ ኣብ ቁጥሪ 25 እንታይ ኢሉ ነቲ ዘይንሪኦስ ተስፋ እንተገበርናዮ ግና ብትዕግስቲ ንጽበየና ኢሉ ኣብዚ እቲ ዘይንሪኦስ ተስፋ እንተገበርናዮ ግና ብትዕግስቲ ንጽበየና ዝብል ቃል ብፍላይ እቲ ተስፋ ዝብል ቃል ትርጉሙ እንታይ ማለት እዩ ነቲ ብተስፋ ትጽበዮ ነገር አሚንካ ምጽባይ ርግጸኛ ምዃን ብዛዕባ እቲ ተስፋ ትገብሮ ነገር ትብዓት ምህላው ማለት እዩ አሜን ስለዚህ ነቲ ዘይንሪኦስ ተስፋ እንተገበርናዮ ግና ክብል ኮሎ እንታይ ዝብል ዘሎ ነቲ ዘይንሪኦስ እንተ አሚናዮ ብዛዕባኡ ርግጸኛታት እንድሕር ኮይና ብዘይ ጥርጥር ነቲ ተስፋ ዝገበርናዮ ነገር ብትዕግስቲ ንጽበየና ይዝብለና ዘሎ ብትዕግስቲ ንጽበዮ ነገር እንታይ እንድሕር ኢልና ነቲ ዝኣመናዮ ነቲ ርግጸኛ ዝኾናዮ ነገር ኢና ብትዕግስቲ ንጽበይ እንድሕር ግና ብዛዕባ ተስፋ ንገብሮ ነገር ርግጸኛታት ዘይኮንና ፈጺምና ክንጽበይ ንኽእል ኢና ኣብ ቁጥሪ 26 እንታይ ይብለና መንፈስ ድማ ይልሽዑ ከምኡ ድድኻምና ይድግፎዩ ከመይ ጌርና ክንጽሊ ከም ዝግባአና ኣይንፈልጥን ኢና ስለዚህ እቲ መንፈስ በዓልዩ ብዘይ ነገር እህታ ዝልምነልና ይብለና ኣብዚ ሓደ ኣምላኽና ድኹማት ከም ዝኾንና ከም ዝፈልጥ ካልኣይ ድማ ነዚ ፈሊጡ ድማ ንድኻምና ዝድግፍ መንፈሱ ከም ዝሓበና ኢና ካብ ዝቃል ዝንመሃር አሜን መንፈስ ድማ ከምኡ ንድኻምና ይድግፎ ይኽብለና ኮሎ መንፈስ ቅዱስ ብቐጻልነት ከም ዝድግፈና ወይ ድማ ንድኻምና ዝድግፍ ደጋፍ መንፈስ ከም ዘሎና ይዝነግረና ዘሎ ዋላ እኮ ኣነ ንስኻትኩምን ከመይ ጌርና ክንጽሊ ከም ዝግባአና እንተ ዘይፈለጥና መንፈስ ቅዱስ ግና ስለ ዝፈልጥ ንሱ ኣብ ክንዳና ኮይኑ እንታይ ይገብር ብዘይ ነገር እህታ ማለት ንሕና ክንርድኦ ብዘይ ንኽእል ቋንቋ ኣብ ክንዳና ኮይኑ ይልምነልና ማለት እዩ ክብሪ ንጎይታ ይኹን ኣብ ቁጥሪ 27 እምበኣር እቲ ልቢ ዝምርምር ንሱ ምእንትቶም ቅዱሳን ከም ፍቓድ ኣምላኽ ገይሩ ይልምን እሞ ነቲ ሓሳብ መንፈሱን እንታይ ምዃኑ ይፈልጦ ይብለና ካብዚ ቃል እንመሃሮ ኣብ ትምህርቲ እንታይ እንድሕር ኢልና ክሳዕ ክንደይ ኣብ መንፈስ ቅዱስ ክንድገፍ ከም ዘሎና ኢና ካብዚ ቃል ዝንመሃር ኣምላኽና ልቢ ዝምርምር ኣምላኽ ምዃኑ ንልቢ ከም ዝርኢ ኣብዚ ዝተፈላለዩ ናይ መጽሓፍ ቅዱስ ክፍልታት ተጠቂሱሎ ብፍላይ ኣብ ብሉይ ኪዳን
كم عبنت أب قدامي صاموئيل كلتا شعات قدامي صاموئيل مراف 16 شعات قدامي نجش شمونت 30 شعاتن أب قدامي زينا موال إسران شمونتن شعاتن كيدنا كنوكس نخلينا أملاخنا لب زمرمر مخانو اتزحقوس نجر انتايو اكزابير أملاخنا لبنا النافلتو كابو تصور نجر منم زي اللو خنسو حجون أزو يفكرنا آمين اكزابير كاب اكزابير استحاب نجر يلن جن كم تزلنا يا يفتونا اكزابير يمسكن كم تزلنا يو يفكرنا نابتو نسوز دوليو منجد دما يمرحنا كبرنا قويتا يهون كم آمنتي مس منفس قدوس مالت مستي كم فقاد أملاح غيرو زلمن مستفقاد أملاح انتاي مخانو أتصبقو زفلت حدا خنكون قالونا ندمسو فلينا خنفلتو أزيو أقداسيو نزينا خابز قالزي نمهار مالتي حدا كابتني منفس قدوس سرح انتاي اندهر إنا كم زخنن ببوزيس أناحنا مملادي قويتا يسوس بزعبا منفس قدوس أب ونجيل يوحنس مقراف 16 كاب كلتا كساب 15 بزلو كفلي بزح تزاريو نابو كيدنا خننبب كولنا سراح منفس قدوس انتاي كم زخونه بزرزر تغليصنا له قويتا يسوسون اب يمان ابو خوينون يمالدلناي نزي اب ابراويان شوعات 25 كيدنا خننبب كولنا ينغرناي أبزنا يلوم معلت مصنعتنا بقدر 34 كينا أنت أنبيمناون يسوس أبي يمان أملاك كوينو ما أنتنا كم زلمنا يزارب إخزابير سومي بارك سلزي أنا النسخاتكم من بيننا أيقونان منفس قدوس علو نتي كابي يسوس كريستوس وسيدو نعنا زنغرنا أبكندانا خوينو زتصلي زمرحنا نابتحق كل زمرحنا منفس قدوس مسانا علو منفس أملاك تواهبنا له እግዚአብሔር ስሙ ይባረክ ነዚህ ዝቃል እዚ ዝነግረና ዘሎ ምዕራፍ 8 ካብ 28 ግሳዕ 30 እንታይ ይብለና ነቶም ንኣምላኽ ዘፍቅሩ ከምኽሩን እተጸውዑ ግና ኩሉ ንሰናይ ከም ዝድግፎም ንፈልጥና ነቶም ቀደም ዝፈለጦም ንሱ ንብዙሓት ኣሕዋትሲ በክሮም ምእንተ ክኸውን ንምስሉ ወዱ ክመስሉ ቀደም መደቦም ነቶም ቀደም ዝመደቦም ንዓኣቶም ካጸውዖም ነቶም ዝጸውዖም ንዓኣቶም ድማ ኣጽደኦም ነቶም ዘጽደኦም ንዓኣቶም ድማ ኣኽበሮም ይብለና ካብ ቁጥሪ 22 ክሳብ 28 ጥራይ 4 ግዜ ንፈልጥ ኣይንፈልጥን ይፈልጦዩ ዝብል ቃል ነንብብና ኣብ ቁጥሪ 22 ከይና ነንብብ ኮለና ኣመንቲ ብዘሎ ፍጥረት ምስ ኣመንቲ ከም ዘስቆርቁሩ ቅሉላው ከም ዝሕዞምን ኣመንቲ ከም ዝፈልጡ ነዘርኢና ነርና እንታይ ብለና ኣብ ቁጥሪ 22 ብዘሎ ፍጥረት ክሳዕ ሕጂ ምሳና ኮይኑ ከም ዘስቆርቁርን ቅሉላው ከም ዝሓዞን ንፈልጥ ኣሎና ሞ ይብለና ኣብ ቁጥሪ 26 ድማ ኣመንቲ ከመይ ጌርና ክንጽሊ ከም ዝግባኣና ከም ዘይንፈልጥ ሪኢና ነርና እንታይ ብለና መንፈስ ድማ ከምኡ ንድኻምና ይድግፎዩ ከመይ ጌርና ክንጽሊ ከም ዝግባኣና ኣይንፈልጥን ኢና ስለዚ እቲ መንፈስ በዓልዩ ብዘይንገር እህታ ዝልምነልና ይብለና ኣብ ቁጥሪ 27 ድማ ኣቦ ልብ ነፍስ ወከፍና ነቲ ሓሳብ መንፈሱን ከም ዝፈልጦ ሪኢና ነርና እንታይ ብል እቲ ልብ ዝምርምር ንሱ ምእንትቶም ቅዱሳን ከም ፍቃድ ኣምላክ ገይሩ ይልምን እዩ ነቲ ሓሳብ መንፈስ እንታይ ምዃኑ ይፈልጦ ይብለና ሕጂ ድማ መበራብዓይ ግዜ ኣብ ቁጥሪ 27 ኣመንቲ ዘበሉ ኩሉ ንሰናዮም ከም ዝድግፎም ነዚ ድማ ኣመንቲ ከም ዝፈልጡ ይነግረና ክብሪ ንጎይታ ይኹን ነቶም ንኣምላኽ ዘፍቅሩ ክብል ኮሎ እቲ ዘፍቅሩ ዝብል ቃል እንታይ ማለት እዩ ጽቡቕ ጌርኩም ስምዑን ቅዱሳን እንታይ ኢሉ ኣብ ቁጥሪ 28 ከነንብብ ኮለና ነቶም ንኣምላኽ ዘፍቅሩ ኢሉ ነቶም ንኣምላኽ ዘፍቅሩ ክብል ኮሎ እቲ ዘፍቅሩ ዝብል ቃል እንታይ ማለት እዩ ጎይታ ኢየሱስ ኣብ ዮሐንስ 14:15 ንደቀ መዛሙርቱ ከምዚ ኢልዎም ነይሩ እተፍቅሩኒ እንተኮንኩምሲ ትእዛዘይ ሓልው ኢልዎም ነይሩ ካብዚ ቃል እንታይና ንመሃር እቲ ዘፍቅር ከም ዝእዘዝ እቲ ዘፍቅር ከም ዝእዘዝ እቲ ዝእዘዝ ድማ ከም ዘፍቅር ኢና ንሪ እቲ ዝእዘዝ ስለዚ ነቶም
ንኣምላኽ ዘፍቅሩ ክብል ከሎ እንታይ ዝብል ዘሎ ነቶም ትእዛዛቱ ዝህሉ ማለት እዩ ኣሜን ነቶም ንኣምላኽ ዘፍቅሩ ክብል ከሎ ነቶም ከም ትእዛዛቱ ዝመላለሱ ነቶም ከም ፍቃዱ ዝመላለሱ ነቶም ትእዛዛቱ ዝፍጽሙ ነቶም ቃሉ ዝፍጽሙ ማለት እዩ ኢየሱስ ክርስቶስ ጎይታ እዩ ኣሜን እቲ ንኣምላኽ ዘፍቅር ሰብ ማለት ትእዛዙ ዝህሉ ሰብ ኣምላኽ ዘይፈትዎን ዘይደልዮን ወይ አንጻር እቲ ፍቃድ ኣምላኽ ዝኾነ ነገር ወይ ንኣምላኹ ዘጉሂ ነገር ኣይገብርን እዩ ማለት እዩ ኣሜን ኣብ ቁጥር 28 ነቶም ንኣምላኽ ዘፍቅሩ ጥራሕ ግን ኣይኮነን ዝብል ቀፂሉ ከም ምኽሩ ንተጸውዑ ድማ ይብለና እተጸውዑ ማለት እንታይ ማለት እዩ እንድሕር ምጽዋዕ ኣሎ ነቲ ጻውዒት ምምላስ ዝበሃል ነገር ኣሎ ምሳይ ደለኹም እንድሕር ጸዋዒል ምጽዋዕ እንድሕር ነቶም ንኣምላኽ ዘፍቅሩ ከም ምኽሩ ንተጸውዑ ክብል ከሎ ሓደ ጸዋዒ ከም ዘሎ ኣሎ እንድሕር ጸዋዕ ኣሎ ዝጽዋዕ ኣሎ እንደገና ድማ ኣብቲ ምጽዋዕ ነቲ ጻውዒት ምምላስ ኣሎ ኣሜን ኣብቲ እተጸውዑ ዝብል ቃል ጸዋዓይ ኣሎ ተጸዋዕቲ ኣሎ እቲ ጻውዒት ዝበጽሖም እሞ ነቲ ጻውዒት ተቐበሉ ኣለዉ እቲ ጻውዒት በጽሒዎም ነቲ ጻውዒት ዝነጸጉን ኣለዉ ስለዚ ነቶም ከም ምኽሩ ተጸውዑ ክብል ከሎ ብዛዕባቶም ነቲ ጻውዒት ኣምላኽ እተቐበሉ ዝዛረብ ዘሎ ብዛዕባ ኩላቶም ኣይኮነን ዝዛረብ ዘሎ ኣሜን ቅዱሳን ነቶም ከም ምኽሪ ኣምላኽ እተጸውዑ ክብል ከሎ ነቲ ጻውዒት ኣምላኽ እተቐበሉ ነቲ ጻውዒት ኣሜን ኢሎም ዝተቐበሉ ማለት እዩ ነዚ ጽቡቕ ገይሩ ክገልጸልና ዝኽእል ኢየሱስ ኣብ ሉቃስ 14 ካብ 16 ክሳብ 24 ዝሃቦ ምሳሌ እንታይ ይብለና ኣብ ሉቃስ 14 ካብ 16 ክሳብ 24 ከይድና ክነንብብ ከለና ንሱ ከኣበሎ ሓደ ሰብኣይ ኣብ ድራር ገበረ ንብዙሓት ውን ኣደመ ድራር ድማ ነቶም ዕዱማት ኩሉ ተዳልዩ ኣሎሞ ንዑ ክብሎም ባርያኡ ለኣኸ ኩሎም ካ ሓቢሮም ከም መኻንዩ ጀመሩ እቲ ቀዳማይ ግራት ዓዲ ገለኹ ናብ ኣወፊረ ክሪኣ ብግድስ ዘድልየኒ ኮይኑስ ከተመኻንየለይ ልምነካ ኣለኹ በሉ እቲ ካልኣይ ድማ 5 ጽምዲ ብዕራይ ዓዲ ገለኹ ክፍትኖም ክኸይድ ከተመኻንየለይ ልምነካ ኣለኹ በሉ ሳልሳይ ከዓ ሰበይቲ ኣትየለኹ ስለዚ ክመጽእ ኣይኮነለይን እዩ በሎ እቲ ባርያ መጽኡ እዚ ንጎይቱ ነገሮ ሽዕቱ በዓል ቤት ኮርዩ ነቲ ባሪኡ ናብ ኣደባባይ ናብ መተሓላለፊ ከተማን ቀጢፍካ ውፃእ ድኻታት ቆራያት ሓንካሳት እውራት ናብ ዝኽኣቱ በሎ ትባርያኻ ጎይታ ከምቲ ዝኣዘዝካዮ ኮይኑ ስፍራ ድማ ገና ኣሎ በሎ እቲ ጎይታ ድማ ነቲ ባሪኡ ናብ መንገድን ናብ ገዛታት ውፃእ እሞ ቤተ ምእንታት መልእሲ ከኣቱ ተጋደሎም በሎ ካብቶም እተዓደሙ ሰብኡት ሓደ እኳ ንድራረይ ኣይክጥዕምን እዩ እብለኩም እና እብላለኹ እናበለ ይቕጽል ካብዚ ክፍሊ እንታይ ኢና ንመሃር እቶም ናብቲ ድራር እተዓደሙ ሰባት እቲ ዓዳሚ ኣብቲ ድራር ክህሉ መሰል ዝሃቦም ሰባት እዮም ኣለኹም ዶ ምሳይ እዞም መጀመርያ ዕድመ ዝበጽሖም ሰባት መጀመርያ እዚ ጻውዒት ዝበጽሖም ሰባት እቲ ዓዳሚ እቲ ናብ ድራር ዝዓደሞም ዓዳሚ ኣብቲ ድራር ክህሉ ሙሉ መሰል ዝሃቦም ሰባት እዮም ከምኡ ስለ ዝኾነ ኸይኻ ኩሉ ነገር ኣዳልዩ ናብቲ ናይ ድራር ዕድመ ክመጹ ባሪኡ ልኢኹሎም እንተኾነ እቶም ድራር ናብቲ ድራር እተዓደሙ ሰባት ብምሉኦም ነቲ ዕድመ ሸለል ከም ዝበልዎ ነቲ ተዋህቦም ሓለፋ ፕሪቪሌጅ ወይ ፍሉይ መሰል ከም ዘይተጠቀሙሉ ኢና ኣብዚ ንርኢ እዞም ሰባት ከምቲ ዝበልክዎ እቲ ዓዳሚ ወይ ድማ እቲ ጸዋዓይ ናብቲ ናይ ድራር ዕድመ ክመጹ ሓለፋ ወይ ድማ ፍሉይ መሰል ሂብዎም ነይሩ እንተኾነ ነዚ ፍሉይ መሰል ብምንጻጎም እቲ ዕድል ንኻልኦት ክወሃብ ከሎ ንርኢ
አሞንጎዞም አቀዲሙ ጻውዒት ተገብሮሎምን አሞንጎ እቶም ድሂሮም ጻውዒት ተገብሮሎም ዘሎ ፍልሊ እንታይ እንድሕር ኢልና እቶም ቀዳሞት ነቲ ጻውዒት ከቃልልዎ ኸለዉ እቶም ብድሕሪኦም ተጸውዑ ግና ነቲ ዝረኸብዎ ዕድል ወይ ጻውዒት ተቐቢሎም ስለዚ እቲ አሞንጎ ዘሎ ፍልሊ ነቲ ጻውዒት ምቕባልን ዘይምቕባልን እዩ ነቶም ንአምላኽ ዘፍቅሩ ከም ምኽሩን ተጸውዑ ኽብለና ኸሎም በዓር ነቶም ንፍቕሪ አምላኽ ምላሽ ዝሃቡ ነቲ ብወዱ ኢየሱስ ገይሩ ዝሰደዶ ናይ ድራር ዕድመ ወይ ጻውዒት ተቐበሉ ማለት እዩ ስለዚ ነይኖት ሰባት እዩ ኩሉ ነገር ንሰናዮም ዝድግፎም እንድሕር ኢልና ነቶም ንጻውዒት አምላኽ ምላሽ ዝሃቡ ወይ ድማ ነቲ ጻውዒት ተቐበሉ ሰባት ጥራይ ንኹሉ ሰብ ኣይኮነን ነገር ኩሉ ንሰናይ ዝኸውን ነገር ኩሉ ንሰናይ ዝድግፎም ነቶም ንአምላኽ ዘፍቅሩ ንፍቅሩን ምላሽ ዝሃቡ እግዚአብሔር ስሙ ይባረክ አሜን ከም ሰዓብቲ ክርስቶስ ክንፈልጦ ዘለና ነገር እንታይ እንድሕር ኢልና ብብዙሕ ፈተናታት ክንሓልፍ ንኽእል ኢና ከምታ ፊልጵ 1:6 ዝብለና እቲ አባና ሰናይ ግብሪ ዝጀመረ ንሱ ክሳዕታ መዓልቲ ኢየሱስ ክርስቶስ ክፍጽሞ እዩ ዝብለና እቲ ኣብ ህይወትና ዝጀመሮ ነገር እግዚአብሔር ኣብ መፈጸምቱ ግን ከብጽሖ እዩ አሜን እንታይ ብላ ፊልጵ 1:6 እቲ አባሃትኩም ሰናይ ግብሪ ዝጀመረኻ ንሱ ክሳዕታ መዓልቲ ኢየሱስ ክርስቶስ ከም ዝፍጽሞ ዝተረድየ ኣለኹ ይብለና ኣብ ቁጥሪ 29:30 ድማ እንታይ ይብለና ነቶም ቀደም ዝፈለጦም ንሱ ንብዙሓት ኣሕዋሲ በኽሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም ነቶም ቀደም ዝመደቦም ንዓዓቶም ጸውዖም ነቶም ጸውዖም ንዓዓቶም ድማ አጽደቆም ነቶም ዘጽደቆም ንዓዓቶም ድማ ኣኽበሮም ይብለና ካብዚ ቃል እዚ እንታይ ኢና ንመሃር እግዚአብሔር አምላኽ ቅድሚ ብኢየሱስ ክርስቶስ አሚንና ምድሓና ከም ዝፈልጠና ቀደም ኣብትናቱ መደብ ከም ዝነበርና ኢና ካብዚ ቃል እዚ ንመሃር ኣብ ቁጥሪ 30 እንታይ ይብለና ነቶም ቀደም ዝመደቦም ንዓዓቶም ከዓጸውዖም ነቶም ዝጸውዖም ድማ አጽደቆም ነቶም ዘጽደቆም ንዓዓቶም ኣኽበሮም ይብለና ክብርን ጎይታ ይኹን ኣብ ቁጥሪ 29:30 ሓሙሽተ ዝተተሓሓዙ ዓበይቲ ሓሳባት ኢና ንርኢ እቲ ቀዳማይ ሓሳብ እንታይ እዩ ነቶም ቀደም ዝፈለጦም ዝብል እቲ ካልኣይ ድማ ቀደም መደቦም ዝብል እቲ ሳልሳይ ሓሳብ ድማ ጸውዖም ዝብል እቲ ራብዓይ ድማ አጽደቆም ዝብል እቲ ሓሙሻይ ሓሳብ ድማ ኣኽበሮም ዝብል ኣብዘን ክልተ ፍቕድታት ኣብ ቁጥሪ 29:30 ሓሙሽተ ዓበይቲ ነጥብታት ኢና ንርኢ ነቶም ቀደም ዝፈለጦም ዝብል ቃል ነፍስ ወከፍና ኣብ ቅድመ አምላኽ ፍሉጣት ከም ዝኾንና ኣብቲ ውዱእ መደቡ ወይ ድማ ኣብቲ ውዱእ ምኽሪ አምላኽ ከም ዝነበረና ይዝሕብረና አሜን እቲ መደቦም ዝብል ቃል ድማ እግዚአብሔር ኣቀዲሙ ኣብቲ ናቱ ፕላን ከም ዘእተወና ዘመላኽት ቃል እዩ ኣነ ንስኻትኩምን ንማንም ክንመስል ኣይተጸዋዕናን ኣነ ንስኻትኩምን ንኢየሱስ ክንመስል እዩ ኣቦ ቀደም መዲቡና ክብርን ጎይታ ይኹን እቲ ጸውዖም ዝብል ቃል ድማ ብዛዕባ እቲ ናይ ፍቕሪ ጻውዒት እቲ ብኢየሱስ ክርስቶስ ገይሩ ዝሰደዶ ናይ ፍቕሪ ጻውዒት ማለት እዩ እቲ አጽደቆም ዝብል ቃል ብዛዕባ እቶም ነቲ ጻውዒት እተቐበሉ ጽድቂ ኢየሱስ ዘልበሶም ይዝዛረብ እግዚአብሔር ይመስገን እቲ ኣኽበሮም ዝብል ቃል ድማ መወዳእታና ብኽብሪ ከም ዝዛዘም ጻውዒትና ናይ ክብሪ ጻውዒት ከም ዝኾነ ይዝነግረና አሜን ጻውዒትና ናይ ክብሪ ጻውዒት እዩ ጻውዒትና ንኽብሪ እዩ ስለዚ ሎሚ እተጸውዐ ሰብ ጎይታ ከም ዘጽደቆ ሰብ ከምኡውን ጎይታ ከም ዘኽበሮ ሰብ ክነብር ኣለዎ አሜን እቶም ክሳዕሎም ንጻውዒት አምላኽ ዘይሃብና ምላሽ ዘይሃብና ሰባት ድማ ሎሚ ብህይወት ኮለና እናኸኣልና ናይ ምህረት ኣፍ ደገ ካይተዓጽወትና ኾላ ተቐላጢፍና ምላሽ ክንህብ ኣሎና እንተ ዘይኮይኑ መወዳእታና እቲ ብኽብሪ ክዛዘም ዝግብኦ ህይወትና
بتعسان ببخياتن كزازمي سلازي لومي اتن ناي كبر قويتا تعوعيتو كنقبولو يو بزقال زاربنا زلو خبرن قويتاكم من البات لومي كما قات آمي كتسمعنا لكم زمتاهم نزي ناي كبر تعوعيت شلل زبالكم مقصاب لوم معالتي لومي إذا أدلكم يا نزي ناي كبر تعوعيت كتقبولو زي تعوعيت نقبر لكم على يسوع كريستوس قويتاي كاب سلاسان حادن كسات سلاسان شعاتن انتاي بلنا امبارسي بزعبا زنگر زنتاي كنبلنا أملاح مسانا خاب كونه خمني زقاومنا اتنودو قام انت كلاتنا حليفو زحابون برزينا حافو كميد آخر مسؤو كلو زيهبنا نتوم حريات أملاح سي زخصوم منيو أملاح يتزد صدق اتزخونن كماني كريستوسيو اتزموت أرك هموتا تقواستن سأ أبيمان أملاح كوينون مئنتانا ظلم من زلوي كابتا فقر خرسوز فلينا منيو كما يوم انت خاملو معالتن اقتلالونا كما باقي محردون تقوطرنا زبل صحف زلو ጭንቀት ዶ ጸበባዶ ስደት ዶ ጥሜት ዶ እርቃን ዶ ፍርህ ዶ ወይ ሰይፊ ሞት ኮነ ወይ ሲወት መላእክት ኮነ ወይ ገዛአቲ ዘሎ ኮነ ወይ ዝመጽ ወይ ኃይልታት ልዕል ዝበለ ኮነ ወይ ትሕት ዝበለ ካል ፍጥረቱን እንተኮነ ካብታ ኣብ ክርስቶስ ኢየሱስ ጎይታና ዘላ ፍቅረ አምላክ ከቶ ክፈለና ከምዘ ኮነሉ አርጊጸ ኣለኹ እሞ በዚ ሁሉ باتي زفكرنا عصبيقنا نسعرينا بلنا خبرنا قويتا يخون إذا خفلي دارقا خلاتنا انفوتو خفلن بزوح غزي نتقومولو ناي مصحف قدوس تقصيو هاري باولوس كسا عبز فقد زبصح بزعبا بزوح عرستاتنا تزاربه يمصيو كاب قطر 30 حدن كسا 30 شعاتن اب زلو خفلي امبار نتي كسا اب قطر 30 حدن زبصح كزاربو صنح حسابات زتقالللو كفليو كاب قطري 30 حدن كسا 30 شعاتن حواريا باولوس بوحدو شدشت حتوتات حاتيتولو ግን ናበርባዕተ ሕቶታት ይጾሞአ ማለት እቲ ክልተ ተመሳሳልቲ ስለዝኾኑ ብውሕዱ ኣርባዕተ ዓበይቲ ሕቶታት ሓቲቱሎ ኣብዘን ካብ 31 ክሳብ 39 ኣብ ዘለዋ ፍቅድታት እቲ ቀዳማይ ሕቶ ኣበይና ንረኽቦ መሲልኩም ኣብ ቁጥሪ 31 ኢና ንረኽቦ እንታይ ኢሉ ሐዋርያ ጳውሎስ እምበኣርሲ ብዛዕባ እዚ ነገር እዚ እንታይ ክንብል ኢና ኣምላኽ ምሳና ካብ ኮነኸ መን ይዝቃወመና إلو خاطت كلون ري صبوق غيركم سمعوني እግዚአብሔር ይባርኩም ጎይታ ሎሚ በዘቃል ገይሩ ከምዝ ዛረበና በጣም ርግጸኛ ኣብዛ ሐዋርያ ጳውሎስ እንታይ ዝብር ዘሎ እንደህር ኢልና እቲ አምላኽ ምስኡ ዝኾነ ሰብ ማንም ዝቃወሞ ከምዘይሎዩ ኣብዝ ዝናገ ከቃወሞ ዝኽእል ከምዘይሎዩ ኣብዝ ዝነግረና ዘሎ አሜን ነዚ አምላኽ ዝብል ቃል ቅዱሳን መንፈስ ቅዱስ ነዚ ቃል ዝናንበብኩ ከለኹ በቃ ነዚ አነ ሕጅ ዝነግረኩም ዘለኹ ቃሊ ተዛሪቡኒ አሜን ነዚ አምላኽ ዝብል ቃል ከም ተራ ቃል ከይን ወስዶ ቅዱሳን ከም ተራ ቃል አይቱ ሰዶ ኢሉንና አይ እግዚአብሔር ስሙ ይባረክ ኣብዛ ሐዋርያ ጳውሎስ ብዛዕባቲ ሓያል በዓል ስልጣን ናይ ፍጥረት ኩሉ ፈጣሪ ዝኾነ ንዕቤቱ ስልጣኑን መግለጽ ቃላት ዘይርከቦ ብዛዕባቲ ልዑል ፈጣሪ ብዛዕባቲ ዝለዓለ ስልጣን ዘለዎ ኩሉ ኣብ ትሕቲ ኣጋሩ ዝኾነ አምላኽ ይዝዛረብ ዘሎ ስለዚ አምላኽ ምስኡ ዝኾነ ሰብ መን ክቃወሞ ይኽእል እዚ አምላኽ እዚ ምስኡ ዝኾነ ሰብሲ መን ክቃወሞ ይኽእል መን ከተቃወሞ ክስዕሮ ይኽእል እቲ መልሲ ማንም ይኽብርን ጎይታ ይኹን እቲ ካልኣይ ሕቶ ኣብ ቁጥሪ 32 ዝሓትቱ እንታይ እዩ እቲ ንወዱ እኳ ምእንቲ ኩላትና ኣሕሊፉ ዝሓቦ እምበር ዘይነሓፎ ከመይ ደኣኻዩ ምስኡ ኩሉ ዘይህበና ዝብል ሕቶ እዩ መልሲ ናይዚ ሕቶ ቀሊል እዩ እቲ መልሲ ይህበናን ፈረቓን እዩ ኣሜን እግዚአብሔር አምላኽ ንሓደ ወዱ ኣሕሊፉ ዝሓበና ጽቡቅ ጌርኩም ስምዑኒ እግዚአብሔር አቦ ንሓደ ወዱ እቲ እንኮ ወዱ ኢየሱስ ክርስቶስ ንዓይን ንዓኻትኩምን ንዓለም ኩሉ ኣሕሊፉ ዝሓቦ ስለምንታይ እንደሕር ኢልና ኩሉ ትናቱ ዘበለ መታን ክንወርስ እዩ አሜን ዶ ስለዚ ትንወዱ ምእንቲ ኩላትና ኣሕሊፉ ዝሓቦ እምበር ዘይነሓፎ አምላኽና ነቲ ዘፍቅሮ ሓደ ወዱ ካብ ዘይከልዓና ኩሉ ከም ዝህበና ምንም ጥርጥር የብሉን አሜን ዶ
حواري باولوس أبزنتاي زبر زولو اندحر إلنا أملاخنا أيحمين يزبلنا آمين لومي نتلقاز زخونا أملاخنا بخولو خنا أمنون بتأقو يدقفنا زابير السمو بروخيون بزوح جيزي أنتاك زابيرنا نبلو نودو أقوى ما أنت خلاتنا حليفو زحابهم بر زينا حافو نعاخا خدحنكا هيوت كبكا هيوت زل عالم كبكا نحاد ودو هيوت زل عالم كبكا نحاد ودو كاب حابنا كاب حابكم كاب حابني كما يدا مسؤ خلو زهبنا إذا أملاك إمن زقبو أملاك إكزابير سمو يبارك الثالثة حتو أب قطر 33 زحاتو حتويو انت إلو هاري باولوس نتوم حريات أملاقسي زخصوم من إلو يحاتيتو أمين دو بزوحات كريستيانات أب كسي إننا برسابات لنا بقات ألائي بخسي البابنا زتفو ناسبات اللونا لومي إذا خزيزي كابيوتكم نزل عالم كدم ساسيو أمين قال أملاق انت إبلنا نتوم حريات أملاق سي زخصوم منيو أنا نسخاتكم إناتوم حريات أملاق أمين دو نحنا كو حري ولدو استبحالنا هنا زتحارنا كوينا تحارينا زوت أنا سباتينا فوليات حزبينا كو كهنات كونين زابير سمي يبارك أمين نتوم حريات أملاق سي زخصوم منيو مانم كخصوم مسل يبلون هارب أولوس نتوم حريات أملاق زخصوم مني إلو حاتيتو أو دواء بلن مستزحاتتو حتو القباب بيلو نتزحاتتو حتو بحث إيرو نتزحاتتو حتو تصدق أملاق كم زخونا كملس كولونري هارب أولوس نتوم حريات أملاق سي زخصوم مني أملاق تصدق كبل كولون تايزب للنازلو نتوم حريات أملاق مانم زخصوم ويدما خصوم مثل ويسلطان توعبو خمزيلو يزنقرنا زلو آمين مثل يبلون سلطان كخسكا مثل يبلون سب كخسكا ولا حادثة زصدقك خريستوسي زصدقني خريستوسي እግዚአብሔር ስሙ ይባረክ ስለምንታይ ነቶም حريات أملاح مانم زخصوم ويدما كخصوم مثل ويسلطان ዘይብሎም እንደህር ኢልና እቲ መልስ እንታይ ዝኸው መሲልኩም እቲ ክኹንን ኮነ ከጽድቕ ስልጣን ዘለዎ ባዕሉ እቲ ዘጽደቀና አምላኽ ስለ ዝኾነ አሜን ዶ ነቶም ንሱ ዘጽደቆም ማንም ክኸሶም ኮነ ክኹንኖም መሰል ወይ ስልጣን የብሉን እግዚአብሔር ስሙ ይባረክ ብጀካ ኢየሱስ ማንም መሰል የብሉን ኢየሱስ ድማ ነቲ ዘጽደቆ ሰብ መሊሱ አይኩንኖኒ ነቲ ካብ ድቕድ ጸልማት ናብ ዘደንቕ ብርሃን ዝጸውዖ يملسون بر يقصصون بر نبتقنع من قد خيدي قبرون بر أيكوننون إجزابير مسكن متى نحنا خين كنا نكو يسوع كريستوس كنا نيخوينو يسوع كريستوس تخونينو أبكندانا حالت أتخوينو خبرنا قويتا يخون سلازي بزتا فلالي كسي البابكم تأفي إزولو سابات اندحر اللهم أي تكسوسو دحر بديلكم اللهم نبقويتا مزو دم كريستوس كاب كل عملت كاب كل حياتات ينصح እግዚአብሔር ይመስገን ሎሙን ጎይታ ኢየሱስ ክርስቶስ ኦሙኒ ሎሙን ደም ክርስቶስ ስቲል ካብ حياتات ካብ በደል ካብ መርገም حራ የውጽ እግዚአብሔር ይመስገን ኣብ ቁጥር 34 ነዚ ዝነግረና እንታይሉ እቲ ዝኹንን መን ክርስቶስ ኢየሱስ እቲ ዝሞተ አረ ካብ ሙታት ኳስ ተንስአ ኣብ የማን አምላክ ኮይኑን ምእንታና ዝልምን ዘሎዩ سمع قويتا يسوس كريستوس عشان قايدو خونننا مئنتانا يزلمن امين دو اتخو خونن زغبو قويتا يسوس كريستوس اب يمان ابو خوينو سلين سلي خومني زمالد سلين سلي خومني زقاتت سلين سلي خومني زلمن اب قدم እግዚአብሔር ኮይኑ እግዚአብሔር ይመስገን ስለዚህ ንሰይጣን ዕድል አይተሃቡ አይትስምዑዎ سليكم زمالد منفس قدوس አሎ سليكم زمالد ጎይታ ኢየሱስ ክርስቶስ አሎ ኢየሱስ ጎይታይ ክርስቶስ ንዓይና አኻትኩምን ከጽድቀና ካብ ኩነኔ ሓራኽ ገብረና እምበር ክኹንነና ወይ ክፈርደና አይኮነን ኣብ ክንድ ነፍስ ወከፍና ሞይቱልና ስለዚህ እቲ ዘጽድቅ እቲ ዘፍቀረና ጠበቃና ዝኾነ ህይወቱ ድማ ኣብ ክንዳና ዝወፈየ ክርስቶስ ስለ ዝኾነ ይምባዓር ማንም ነቶም حريات أملاح
ዝኸሶም ዘየሎ ኢየሱስ ጎይታይ እቲ ኣምላኽ ዘጽድቆ ሰብ ቅዱሳን ጽቡቅ ጌርኩም ስምዑኒ እቲ ኣምላኽ ዘጽድቆ ሰብ ብኹነኔ ክመላለስ ናይ እግዚአብሔር ፍቃድ ኣይኮነን እናተኾነነ ክነብር ናይ እግዚአብሔር ፍቃድ ኣይኮነን ከምቲ ኣብ ላዕሊ ዝረአናዮ ኣነን ንስኻትኩምን ማለት እቶም ብጎይታ ኢየሱስ ክርስቶስ ኣሚንና ዝደሓና ሰባት ሕጂ ጸዲቕና ኢና መን ዘጽደቀና ባዕሉ እግዚአብሔር ኣምላኽ ኣጽዲቆና ስለዚህ ሐዋርያ ጳውሎስ ኣብዚ ነቶም ሕሩያት ኣምላኽሲ ዝኸሶም መን እዩ ኢሉ እቲ ዘጽድቕ ባዕሉ ኣምላኽና ከም ዝኾነ ተዛሪቡ ኢየሱስ ክርስቶስ ጎይታይ እትራብኣይ ናይ መወዳእታ ንሕቶ ሐዋርያ ጳውሎስ ኣብ ቁጥሪ 35-36 ሓቲትዎ እንታይ ኢሉሲ ካብታ ፍቅሪ ክርስቶስ ዝፈለየና መን ኢሉ ሓቲቱ መልሲ ናይ ዝሕቶ እዙውን ባዕሉ ሐዋርያ ጳውሎስ መሊሱና ኣሎ ሐዋርያ ጳውሎስ ነቲ ኣብ ቁጥሪ 35-36 ዝሓተቶ ሕቶ ካብ ቁጥሪ 36-39 ኣብ ዘሎ ክፍሊ ከምዚ ገይሩ መሊስዎ ኣሎ ካብታ ፍቅሪ ክርስቶስ ዝፈለየና መን እዩ ምእንታኻ ሙሉ መዓልቲ ንቕተል ኣሎና ከመባጊዕ ማሕረዱን ተቆጸርና ዝብል ጽሑፍ ዘሎ ጭንቀት ዶ ጸበባ ዶ ስደት ዶ ጥሜት ዶ ዕርቃን ዶ ፍርሒ ዶ ወይ ሰይፊ ሞት ኮነ ወይ ህይወት መላእኽቲ ኮነ ወይ ገዛእቲ ዘሎ ኮነ ወይ ዝመጽእ ወይ ሓይልታት ልዕል ዝበለ ኮነ ወይ ትሕት ዝበለ ካልእ ፍጥረቱን እንተኾነ ካብታ ኣብ ክርስቶስ ኢየሱስ ጎይታና ዘላ ፍቅሪ ኣምላኽ ከቶ ከም ዘይፈለጥን ክፈለና ከም ዘይኮነሉ ኣርጊጽ ኣለኹሞ በዚ ሁሉ በቲ ዘፍቀረና ኣጸቢቕና ንስዕሮ ኢና ክስዕረና ንዝመጽእ ዘበለ ሁሉ ንስዕሪና ይዝብለና ዘሎ አሜን ካብዚ ቃል እንታይና ንርዳእ እንድሕሪልኩም ቅዱሳን ብሓቂ ጽቡቅ ጌርኩም ስምዑኒ ቅዱሳን መንፈስ ኣምላኽ ንዓይ በዚ ቃል ዝገይሩ ልበይ ስለስተንከፎ ይዝነግረኩም ዘለኹ ጽቡቅ ጌርኩም ስምዑኒ ክብል ከለኹ ሓደ ከመሓላልፎ ዝደልዮ መልእኽቲ ስለዘሎ እዩ አሜን ካብዚ ቃል እዚ እንታይና ንርዳእ እንድሕሪልኩም ቅዱሳን بحقي فقر خريستوس اندحري አሎና ንኢየሱስ ነፍቅሮ እንድሕር ኮይና ንኣምላኽና ነፍቅሮ እንድሕር ኮይና ከምቲ ሐዋርያ ጳውሎስ ዝበሎ ጸበባ ስደት ጥሜት ዕርቃን ፍርሒ ወይ ሰይፍ ወይ ሞት ኮነ ወይ ህይወት መላእክት ኮነ ወይ ገዛእቲ ዘሎ ኮነ ወይ ዝመጽእ ወይ ሓይልታት ልዕል ዝበለ ኮነ ወይ ትሕት ዝበለ ካል ፍጥረቱን እንተኾነ ካብታ ኣብ ክርስቶስ ኢየሱስ ጎይታና ዘላ ፍቅሪ ክፈለና ኣይኮነሉኒ አሜን ዶ በሐቂ እንድሕር ጎይታ ነፍቅሮ ኮይና ማለት እዩ በሐጽሩ እቲ ንኢየሱስ ዘፍቅር ሰብ ልክ ኢየሱስ ክርስቶስ ህይወቱ ከድሕን ህይወቱ በጃ ሓሊፉ ዝሃቦ እቲ ፍቅሪ ክርስቶስ ዘለዎ ሰብ ካብቲ ዘፍቅሮ ኢየሱስ ክርስቶስ ከይፍለ ክብል ነቲ ብሞት ኢየሱስ ክርስቶስ ዝረኸቦ ክቡር ህይወት ንምዕቃብ ህይወቱ ዝጠልብ ነገር እንተመጸውን ህይወቱ ክሳዕ ምውፋይ ከም ዝኸይድ እዩ እዚ ክፍል እዚ ዝምህረና ዘሎ አሜን ዶ እዚ ክፍል እዚ ክሳዕ ክንደይ ንጎይታ ከም እንፍቅሮ እቲ ንጎይታና ዘሎና ፍቅሪ ክሳዕ ክንደይ ከም ዝኾነ እንመዝነሉ ወይ ዝልከዓሉ መለክዒ እዩ እዚ እግዚአብሔር ስሙ ይባረክ ኣብዚ ሐዋርያ ጳውሎስ ዘርዚርዎ ዘሎ እነ ጸበባ ስደት ጥሜት ዕርቃን ወዘተር ጠቂስዎም ዘሎ ዘርዚርዎም ዘሎ ካብቲ ፍቅሪ ክርስቶስ ክፈለና ተኽእሎታት ዘለዎም ነገራት እዮም ጸበባ ካብ ክርስቶስ ክፈለና ተኽእሎ ኣለዎ ጥሜት ዕርቃን ፍርሒ ሰይፍ ሞት ህይወት መላእክት ኮይኑ ገዛእቲ መቃ እዚ ሐዋርያ ጳውሎስ ኣብዚ ዘርዚርዎ ዘሎ ካብቲ ኣብ ክርስቶስ ዘለና ወይ ድማ ንክርስቶስ ዘለና ፍቅሪ ክፈለና ተኽእሎታት ዘለዎም ነገራት እዮም ብዙሓት በዚኦም ተጠቂሶም ዘለው ሽግራት ንኢየሱስ ዝሓደግዎ መሊኦም እዮም ካብዚ ክፍሊ ዋና ክንፈልጦ ዝግባአና ኣብ ውሽጥና ክስወጠና ዘለዎ ነገር እንታይ እዩ እንድሕር ኢልና ብሓቂ ፍቅሪ ክርስቶስ እተረድኦ ሰብ ንኢየሱስ ከዓ ዘፍቅር ሰብ ምንም ካብቲ
ካብታ ኣብ ክርስቶስ ኢየሱስ ዘላ ፍቕሪ ክፈልዮ ዝኽእል የልቦን ኣሜን ዶ እንታይ ማለት እዩ ብሓፂሩ ፍቕሪ ምስ ክርስቶስ ከምብረካ ዝኽእል ተፍቅሮ እንድሕር ኮንካ ጥራይኻ ምሱ ክትቅፅል ትኽእል ተፍቅሮ እንድሕር ኮንካ ጥራይኻ ህይወትካ ክሳዕ መሃብ ትኸይድ ፍቕሪ ነቲ ንፀበባ ክትዕገዝ ዝገብረካ እቲ ንኢየሱስ ክርስቶስ ዘለና ፍቕሪ ንስደት ክንጻወሮ ዝገብረና ንጥሜት ክንጻወሮ ዝገብረና ንዕርቃን ንፍርሒ ነቲ ካብ ክርስቶስ ክፈለየና ዝመጽእ ሓይልታት ክንጻወሮ ዘኽእለና እቲ ዝዓበየ ሓይሊ ፍቕሪ ከም ዝኾነ ዝኽፍል እዚ ዝነግረና ዘሎ ስለዚ እቲ ብሓቂ ፍቕሪ ክርስቶስ ኣብ ልቡ ብመንፈስ ቅዱስ ዝፈሰሰ ሰብ ፍቕሪ ኣምላኽ ዝተረድኦ ሰብ ክስቶ ሰላም ኣይበለንን ፓስተር ኣይደወለለይን ኢሉ ካብ ቤተክርስትያን ኣይተርፍን እዩ ኣገልግሎቱ ኣይሓድግን እዩ ገለ መለታት እዚ ኣብ ቤተክርስትያናት ንሪኦ ነገራት ኣይረኣይን እዩ ማለት እዩ ካብ ፍቕሪ ምጉዳልና እዩ ዘሪኤና ካብ ፍቕሪ ምስ ንጎድል እዩ ንሓውና ምፅዋር ዝኸብደና ካብ ፍቕሪ ምስ ንጎድል እዩ ነቶም ኣገልግልትና ክንፀውር ዘይንኽእል ካብ ፍቕሪ ምስ ንጎድል ኢና ክስቶ ዓፅያትኒ ክስቶ ዓፂኒ ሰላም ኣይበለንን ፓስተር ንክስቶ ይድውል ንዓይ ይድውለለይን እናበልና እዚ ኣብ ተራ ሓሸውየ ንነብር እቲ ፍቕሪ ኣምላኽ ዝተረድኦ ሰብ ግን ሓሊፉ እዩ ዝኸይድ እግዚኣብሔር ስሙ ይባረክ ቅዱሳን እቶም ኣብ ቤት ማእሰርቲ ዝላድዩን ዝሞቱን ዘለዎ ኣሕዋትናን ኣሓትናን ኣያሹ ስለ ዝኾኑ ይኮኑን ክሳብ ሕጂ ዋጋ ዝኸፍሉ ዘለዉ ኣያሹ ስለ ዝኾኑ ድየ ብዙሓት እኮ ንኢየሱስ ክሒዶም ዝወፁ ኣለዉ ሓቂ ዶ ይኮነን ቅዱሳን ብዙሓት ንኢየሱስ ክርስቶስ ክሒዶም ዝወፁ ኣለዉ ብጥበብ ክትነብር ኣለካ ኢሉ ዝነብር ክርስቲያን እኮ ኣሎ መሊኡ እኮ ኣብዚ ዘመን ክትነብር ኮለኻ ብጥበብ ክትነብር ኣለካ ወረግ ኣብ ፓልቶክ ሓደ ጊዜስ ሐዋርያ ጳውሎስ በዓሉ ዋጋ ከፊሉ ናብ ኢየሩሳሌም ከይዱ በዓሉ ኣብ እስር ቤት ኣትዩ መንፈስ ኣምላኽ ኣይትኺድ እናበሎ በቃ እቲ ናይ እግዚአብሔር ሰብ ኣጋቦስ ተስዩ ማዕጠቆ ናይዚ ሰብ እዚ ከምዚያ ገይሮም ከዓስርዎም ኢሉ ዴሞንስትሬት ተገይርሉ ኸማንሲ በዓሉ ይኸይዱ ዋጋ ከፊሉ ዝብሉ ኸማን ኣለዉ ምስከደ አቡ ዝበጽሖ ነገር መንፈስ ቅዱስ አቀዲሙ ስለተዛረበ ነቲ ማዕሰርቲ ከሽከዖስ ነይርዎ ዝብሉ ማለት እዩ ካብ ፍቃድ ኣምላኽ ጥዊልካ መሕላፍሲ ኣዝማሪኖ ምዃን ማለት እዩ ኮሙዲ እቶም ዓቤት ማዕሰርቲ ሕጂ ዋጋ ዝኸፍሉ ዘለው ኣሕዋትናን ኣሓትናን ዝተረድኦም ስለዝተረድኦም እዮም ፍቅሪ ክርስቶስ ኣብ ልቦም ስለዘሎይ ንጎይታ ኢየሱስ ክርስቶስ ክሳብ ህይወቶም ተሓልፍ ኣሚኖም ዝጽበይዎ ዘለው ብዙሓት ኣሕዋቶም ምስኦም ዝተዓሰሩ ዝወፁ ኣለው በኸመይ ወፅኦም እግዚአብሔር ዋኖ እንተኾነቶም ንኢየሱስ ዘፍቅሩ ግና እቲ ኣብ ልዕሊኦም ዝወርድ መከራ ሓሳቦም ከቀይሮም ከሎ ኣይንርኢን ኢና ገሊኦም ኣብ ቤት ማዕሰርቲ ህይወቶም ሓሊፉሎ ገሊኦም ድማ ክሳብ ሎሚ ኣብ እምነቶም ጸኒኦም ኣለው ሎሚ ነፍስ ወከፍና ሓደ ሕቶ ንገዛእ ርእስና ንሕተታ ንኢየሱስ የፍቅሮ ዴ ንበሎ ነብ እስኪ የፍቅሮ ዴ በሉ ኣብ ፍቅሩ ዴ ተሰሪቶ ዘለኹስ ከንበል ነዚ ሕቶ እዚ ድማ በዓልና ንመልሶ ህይወትና ምስ ንፍትሽ ኣብ ፍቅር ዲና ዘለና ካብ ፍቅር ጎዲልና ኣለና ድማ ክንሪኦ ኢና ነታ ኣብ ኤፌሶን ዘላ ቤተክርስቲያን ክጽሕፈላ ከሎኮ እንታይ ዲልዎ ጎዲልካ ኣለሃ እታ ቀዳመይቲ ፍቅርሃስ የላና ቦታ ኢልዎ ካብ ፍቅር ዝጎደለ ሰብ ምንም ንእግዚአብሔር ከስምሮ ይክእልን ቅዱሳን ኣብ ሮሜ 5 ካብ 7 ክሳብ 8 ከይድና ንብብ ኮለና እንታይ ይብልሲ ኣብ ክንዲ ሓደ ጻድቕ ዝመውት እኳ ዝርከብ ኣይመስለንን እንዴ ኣብ ክንዲ ትጽቦ ዝገበረሉ ክመውት ዝደፍርሲ ምናልባስ ኣይምተሰኣንን ይኸውን ግና ንሕና ገና ሓጣን ኮለና ክርስቶስ ኣብ ክንዳና ሞይቲ እሞ ኣምላኽ እታ ፍቅሩ ንዓና በዚ የርኢ ኣሎ ይብለና
ኣብ ዮሐንስ 15:3 ጎይታ ኢየሱስ ክርስቶስ እንታይ ኢሉ ሰብ ንህይወቱ ኣብ ክንዲ ዕሩኹ በጃ ከሕልፍ ካብዚ ዝዓቢ ፍቕሪ የልቦን ይብለና ቅዱሳን ህይወትና ክንፍትሻ ኮለና ናይ መብዛሕትና ፍቕሪ ኣፋዊ ተግባር ዘይሰንዮ ፍቕሪ ነዚ ማንም ክንበየልና የድልዮኒ ሓቀይ ዶ ቅዱሳን ኣፋዊ ፍቕሪ ዝበዝሕ ኣብዚ ሕጂ ዘለና ማለት እዩ ንህይወትና ካብ ማንም ንላዕሊ ባዕልና ስለ ንፈልጣ ማለት እዩ እቲ እዛ ሐዋርያ ጳውሎስ ዝዛረበላ ዘሎ ፍቕሪ እተረዳኣቶ ሰብ ጥራዩ ከምቲ ኣብ ላዕሊ ዝበልክዎ ነቲ ህይወት ክርስቶስ ዝጠለበ ህይወቱ ከዕቅብ ህይወት ከይተረፈ ኩፊ ድልው ዝኸውን ብሓቂ እንድሕር ፍቕሪ ክርስቶስ ኣለና ነቲ ብሞት ኢየሱስ ክርስቶስ ዝረኸብናዮ ናይ ዘለዓለም ህይወት ንምዕቃብ ሞት እውን እንድሕር መፂኡ ነቲ ሞት ክንጋፈጦ ድልው ኢና ንኸውን እንድሕር ንክርስቶስ ተፍቅር ኮይንካ ካብ ፍቕሪ ክርስቶስ ንኸይትፈልይሲ ዘድሊ ዋጋ ትኸፍል ኢኻ ዝብል ዘሎ ሐዋርያ ጳውሎስ ሎሚ እቲ ሐዋርያ ጳውሎስ ንሰብ ኤፌሶን ኣብ ምዕራፍ 3 ካብ 16 ክሳብ 19 ጸልየሎም ጸሎት ኣብ ህይወት ነፍሲ ወከፍና ክፍጸም ናተይ እውን ጸሎት ይቅዱሳን እንታይ ኢሉሲ ብመንፈስ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ኢሉ ከምቲ ሓብቲ ክብሩ ክህበኩም እጽልያ ኣለሁ ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ሰዲድኩም ተሰሪድኩምን ኣሜን ዶ ኣብ ፍቕሪ እንታይ ጌርኩም ኢሉ ሱር ሰዲድኩምን ተሰሪድኩምን ምስ ኩሎም ቅዱሳን ምግፍሑን ምንውሑን ምዕማቁን ቁመቱን እንታይ ምዃኑ ምስትዋል ክትክእሉ እሞ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጡዋ ኣሜን ክሳ ኩሉ ምልኣት ኣምላኽ ምእንቲ ክትምልኡ እጽሊ ኣለኹ ይብል ኣሜን ይኹንልና ኣሜን እታ ንፍልጠት ሓለፍ ትብላ ፍቕሪ ክርስቶስ እዛ ፍቕሪ እዚኣ እንድሕር ተረዲኣትና እዚ ፍቕሪ እዚ ኣብ ውሽጥና እንድሕር ኣሎ እግዚአብሔር ይመስገን ከምቲ ሐዋርያ ጳውሎስ ዝበሎ በቲ ዘፍቀረና ካብ ሰዓርቲ ኣጸቢቕና ንበልጽ ኢና ኣሜን ዶ ኢየሱስ ክርስቶስ ጎይታ ብነገር ኩሉ ይባርኩም ጸጉኡ የብዛሓልኩም ናይ ዝሓለፈ መጽናዕትና ከምዚ ይመስል ናብዚ ናይ ሎም መዓልቲ መጽናዕትና ክንሓልፍ ኢና ተባረኹ ለይ